ሰላም ክቡራት ተኸታተልቲ ቻናልና ኣብ ዝሓለፈ ክላስ ብዛዕባ ክሪኤቲንግ ዲሊቲንግ ሙቪንግ ኮፒንግ ኤንድ ሪኔሚንግ ኦፍ ፎልደርስ ኤንድ ሰብ ፎልደርስ ርኢና ነርና ኣብ ሎማዓንቲ ትምህርትና ድማ ከመይ ጌርና ኢና እዞም ነገራት እዚኦም ኣብ ፋይልና ወይ ኣብ ፎልደርና ላይ ከይግብሩ ጌርና ፕሮቴክት ንገብር ብካሊእ ኣባሃላ ንሕና ዘለና ፋይል ለምሳሌ ኢት ከን ቢ ኤዱኬሽናል ዶክመንት ክኾን ይኽእል ወይም ካሊእ ፐርሰናል ዶክመንት ዝኾነ ኣብ ኮምፒውተርና እንድሕር ኣቕሚጥና ሰባት ከመይ ገይሮም ኮፒ ንከይገብሩልና ወይም ሙቭ ከይገብሩልና ወይ ከዓ ዲሊት ከይገብሩልና ወይ ከዓ ሪሙቭ ከይገብሩልና ወይ ከዓ ኤዲት ከይገብሩልና ብሓፂሩ ከመይ ጌርና ኢና ፕሮቴክት ንገብር ዝብል ሎማዓንቲ ትምህርትና ኣብ ዊንዶው 11 ክንርኢ ኢና። ስለዚ ነዚ ቻናል እዚ ሓደሽቲ ዝኾንኩም ሰባት ፕሊዝ ሰብስክራይብ ብምግባር ያው እዚ ቻናልና ንክዓቢ ኣስተዋፅኦ ግበሩ። ንካሊእ ሰባት እውን ሼርና ላይክ ብምግባር ኣብ ካልኦት ሰባት እውን ንክባፃሕ ግበሩልና። ኣስተያየት ሃሊኩም እውን ያው ኣብ ኮሜንት ፅሓፉልና ኢኹም። ሕዚ ናብ ትምህርትና ክንኣቱ ከለና ዝሓለፈ ዝሰራሕናዮ እዚ ብዛዕባ ኣፍሪካ ዝብል ፎልደር ነይሩ እንድሕር ተስታውሱ ኮንኩም ኣፍሪካ ውሽጢ ዘለዋ 4 ሃገራት ክሪኤት ጌርና ነርና እሳተን ከዓ ኣልጀርያ፣ ጅቡቲ፣ ኢጅፕት፣ ሱዳን እናበለ ከምኡ እናበለ ይቅፅል ካፒታል ሲቲ ዘለዎን ገለ ይቅፅል። ስለዚ ዘብዚ እኒኦ ፎልደር ሕዚ ሪኔም ተገይረዮ እዚ ኣብዚ ሪኔም ኢለ ሕዚ ኤክስ ኤክስ ተገይረዮ ኤክስ ኤክስ ይኾን ኣሎ ማለት እዩ። ስለዚ ሪኔም ይኾን ኣሎ ኮፒ ገይረ እውን ናብ ካሊእ ተወሲዶ ኮፒ ይኾን ኣሎ። ስለዚ እዚ ነገር እዚ ግን ከመይ ጌርና ኢና ሪኔም ንከይኾን ዲሊት ንከይኾን ኮፒ ንከይኾን ካልኦት እውን ከት እውን ንከይገብርዎ ሰባት ብፍሊሽም ንከይወስድዎ ከመይ ጌርና ፎልደርና ወይ ከዓ ፋይልና ፕሮቴክት ንገብር ንክእል ዝብል ሎማዓንቲ ስፔሻል ዝኾነ ነገር ከርእየኩም እየ። እሱ ከዓ እንታይ ይበሃል ኣብዚ አይሲኤ ሲኤልኤስ ዝበሃል እኒኦ እዚ ወይም ደሞ ኣይ ንሕደጋ እሞ ታግ ኤልኤስ ዝበሃል እኒኦ ማለት እዩ። እዚ ማለት እንታይ ማለት እዩ? ዘ ሞደርን ቱል ፎር ቼንጂንግ ፋይል ኦር ፎልደር ፐርሚሽን ሕዚ እንታይ ድዩ ፐርሚሽን እኒአዎ ዶ ማንም ሰብ ብኣካውንት እዩ መጀመርያ ናብ ኮምፒውተር ዝኣቱ ዩዘር ተኮይኑ ዩዘር ኣካውንት ኣድሚኒስትሬተር ተኮይኑ ኣድሚኒስትሬተር ገስት ተኮይኑ ገስት ካብዚኦም ሰለስተ ወፃኢ ዝኾነ ኣካውንት ኣይክህልውን ኮምፒውተር። ስለዚ ብዚኦም ከዓ እትከሎ ከመይ ገይሩ ዶክመንትና ከየበላሸልና ዲሊት ከይገብረልና ኢንፋክት ሃይድ ክንገብር ንክእል ኢና ሰብ ንከይርእየልና ግን ሃይድ እንደገና ኣትዮም ሾው ተገይሮሞ ስለዝረአ ከመይ ገይሮም ብፍለሾም ከይወስድዎ ዲሊት ከይገብርዎ ሙቭ ከይገብርዎ ሪኔም ከይገብሩና ከመይ ጌርና ፕሮቴክት ንገብር ዝብል ሎማዓንቲ ክንርኢ ኢና። እንታይ ኢና ክንገብር መጀመርያ ዳይሬክትሊ ናበኢና ክንከይድ ካብ ፎልደርና ኣብ ምንታይ እያ ትርከብ ትብል ኣብዚ ንሪኣ ማለት እዩ። ኣብ ምንታይ እያ ትርከብ ዝብል ኣብዚ ክንርኢ ከለና እዚኣ ፓዝ ናይዛ ፎልደርና እያ ናይ ኣፍሪካ ፎልደርና ፓዛ እዚኣ ትመስል ማለት እዩ። ስለዚ እንታይ ንገብር ኣብዚ ስታርት ንኣቱ እሞ ስታርት ምስ ኣተና ኣብዚ ሰርች እዚ እንታይ ኢልና ንፅሕፍ ሲኤምዲ ወይም ደሞ ኮማንድ ላይን ኢልና ንፅሕፍ ማለት እዩ። ስለዚ እዚ ፀሊም እዚ ሲኤምዲ ዝመፅእ ዘሎ ያው ዝኾነ ኮማንድ ፅሒፍና ኢና ፕሮቴክት ክንገብሮ ኢንፋክት ስለዚ እንታይ ኢና ንገብር ኣብዚ ረን ኣዝ ኣድሚኒስትሬተር ኢና ንብል ምክንያቱም ንሕና ዝኾነ ነገር ኣብዚ ክንክልክል ከለና ፕሮቴክት ክንገብር ከለና ፋይልና መጀመርያ ኣዝ ኣድሚኒስትሬተር ረን ግበረልኝ ኣነስ ኣድሚኒስትሬተር እየ ኢና ንብለና። ስለዚ ኣብዚ ረን ኣስ ኣድሚኒስትሬተር ክንብል ከለና ኣብዚ የስ ንብሎ እዚ ስለዚ ከም ኣድሚኒስትሬተር ረን ይገብረልና ማለት እዩ። ስለዚ ረን ምስ ገበረልና ኣብዚ እንታይ ኢና ንገብር ኣብዚኣ ዘላ እንታይ ኢና ንገብር መጀመርያ እዚኣ ፓዛ እያ ናይታ ፋይልና ናይታ ፎልደርና ትርከብ ፓዝ እያ። ካብኡ ዲነይ ኤቭሪዋን ዝብል ኣሎ ዲነይ ኤቭሪዋን ዝብል ኣሎ እዚ ማለት እዩ። ኤቭሪዋን ዲነይ ተገይርና ኤቭሪዋን ወይ ከዓ ኣብዚኣ እንታይ ትብለላ ካሊእ ኣብዚኣ እዛ ኣይ ንሕደጋ ኣለና ካክ ኤልኤስ ካ ሲኤልኤስ ማለት እዩ። ካብኡ እዛ ፓዝ እዚኣ ኣፍሪካ ትብል ፓዝ ናይ ፎልደርና ካብኡ እንደገና ኣብዚ ኤዲት ኤግዚስቲንግ ፐርሚሽን ምክልኻል ካብኡ እንደገና ኣብዚ እንደገና ኖ ኣክሰስ እውን ክህሊ ኤቭሪዋን ኖ ኣክሰስ በቃ ፐርሚሽን ኤዲት ንምግባር ሲ ኖ ኣክሰስ ኢና ንብለና ማለት እዩ። ስለዚ እዚኣ ብምልእታ ኮፒ ጌርና ንውሰዳ እሞ ናብዛ ዘላ ካብኡ እንታይ ንገብራ ኣብዚኣ ፔስት ንብላ ማለት እዩ። ስለዚ እንታይ ትኾንላ ኣብዚ እዚኣ እዛ ፓዝ ኣፍሪካ ትብል ፎልደር ትርከበላ ፓዝ እያ። ካብኡ ኤዲት ንኩሉ ኤቭሪዋን ኖ ንብለና ማለት እዩ። ፕሮሰስድ ኢልና ፕሮሰስድ ኮይኑ እዚ ካብኡ ሕዚ ከይድና ዲሊት ክንገብሮ ተደሊና ዲሊት ይኾነልናን ማለት እዩ። ስለዚ ሕዚ ቀጥታ ናብ ምንታይ ንኸድ ናብ ኣፍሪካ ዝብል ፎልደር ኣብ ዴስክቶፕና ንኺድ እሞ ኣብዚ ኣፍሪካ እዚ ሕዚ ኣብዚ ራይት ክሊክ ጌርና ወላ ሪኔም ንግበሮ ኤክስ ኤክስ ተጌርናዮ ሕዚ ሪኔም ኢልና ኣብ ካሊእ ክሊክ ክንገብር ከለና እንታይ ይብለና ኣብዚ
you need to provide administrator permission to rename this folder እዩ ዝብል ስለዚ ኣይቕይሮን ወላ ኮንቲኒ ተልናዮ እውን ኣይቕይሮን ትራይ ኤጌን ኢልናዮ እውን ኣይቕይሮን ማለት እዩ ስለዚ ሪኔም ክኾን ይኽእልን ማለት እዩ ካልኣይ ዲሊት ተገይርናዮ እዚ እውን ዲሊት ኣይኮነን ማለት እዩ ዲሊት ተገይርናዮ እዚ ዲሊት ኣይኮነን ማለት እዩ ዲሊት ተልናዮ በቃ ከም ዝናገበረ እዩ ዝኣብን ማለት እዩ ወላ ኮፒ ተገይርናዮ እውን ኮፒ ክኾነልና ይኽእልን ንኣብነት ሕዚ እዚ ራይት ክሊክ ገይረ እዚ ኮፒ ተለዮ እዚ ካብኡ ኣብ ካሊእ ከይደ እዚ ፔስት ተለዮ ፔስት ክብሎ ከለኹ ይኽልክለኒ ማለት እዩ ምክንያቱ እንታይ እዩ እዚ ፋይልና እዚ ወይ እዚ ፎልደርና እዚ ዝሓዞም ሰለስተ ሃገራት እኒአው ሓሳብዎ ኤዱኬሽናል ዶክመንትኩም ወይ ካሊእ ፐርሰናል ፋይልኩም እንተኮይኑ ከምዚ ገይርኩም ፕሮቴክት ክትገብርዎ ትኽእሉ ኢኹም ማንም ሰብ ሪኔም ክገብረልኩም ይኽእል ዲሊት ክገብረልኩም ይኽእል ሙቭ ገይሩ ብፍሌሽ ክወስደልኩም ይኽእልን ማለት እዩ ስለዚ እዚ ስኪፕ ወለልናዮ ምንም ክሰርሕ ይኽእልን ማለት እዩ ከመይ ጌርና ንምልሶ ዝብል እንደገና ክንርኢ ኣለና ማለት እዩ ከመይ ጌርና ንምልሶ ምክንያቱም ባዕልና እዚ ሪኔም ክንገበር ንኽእል ባዕልና እውን ኮፒ ጌርና ብፍሌሽና ክንሕስለ ንኽእል ንግዜኡ ኢና ከምዚ ክንጥቀም ንኽእል እምበር ከመይ ጌርና ንምልሶ ዝብል እንደገና ዝታይ እኒአና ቴክ ኦነርሽፕ ዝብል እንደገና ኮማንድ እኒአና ማለት እዩ ቴክ ኦነርሽፕ ኮማንድ ኢልና እዛ ፓዝ እሳ ካብ ፎልደርና እሳ ዝሓዘታ ንገብር እሞ ካብዚ ስላሽ አር ካብኡ ስላሽ ዲ ካብኡ ዋይ ንፅሕፍ ማለት እዩ እዚ ማለት እንታይ ማለት እዩ ፋይል ኤንድ ፎልደር ፓዝ እዚኣ እያ ትኾንላ ስላሽ አር ማለት ኣፕላይ ቱ ሰብ ፎልደርስ ኤንድ ፋይልስ ብትሕቲኡ ዘለዉ ፋይላትና ኣፕላይ ገበረልና ንብለና ካብኡ እንደገና ስላሽ ዲ እንደገና ስላሽ ዋይ ማለት እንደገና የስ ማለት እያ እዚኣ የስ ማለት እዩ የስ ብፕሮምፕት ትብልኛ ማለት እዩ ስለዚ እዚኣ ኮፒ ጌርና እንድሕር ወሲድናዮ እንደገና ንኩሎም ቶም ሰብ ፎልደር ኣብኡ ዘሎ ሊስት ገይሩ እንደገና ንዕኦም እውን ኩሎም የርእየና እሞ ካብኡ እንታይ ይኹን ሰክሰስ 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 ይብለና ማለት እዩ ስለዚ እዚኣ ኣብዚ ፔስት ክንብላ ከለና ሕዚ እንታይ ይብለና ኣሎ ሰክሰስ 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 እናበለ ኩሉ የርእየና ኣሎ ምክንያቱም ኣብዚ ሕዚ ዘለው እንታይ እዮም ቶም ሰብ ፎልደራት እዮም ዝውፅና ኣሎ ኣልጀሪያ ኣልጀርስ ኢዝ ናው ኦውንድ ባይ ጎይቶኦም ምናምን ገለገለ እናበለ ናይቲ ኣድሚኒስትሬተር የርእየና ማለት እዩ ስለዚ ሕዚ ናብቲ ተመሊስና ሕዚ ፕሮሰስ ስለ ዝኾነ ሪኔም ተጌርና ሪኔም ክገብረልና ይኽእል ዲሊት ተጌርና እውን ዲሊት ክገብረልና ይኽእል እዩ ማለት እዩ ስለዚ ሕዚ እዚ ሪኔም ኢልና እዚ ዋን ዋን ተልናዮ ሪኔም ገይርልና ኣሎ ማለት እዩ ወላዚ እውን ኮፒ እውን ተጌርናዮ እዚ ባዕሉ ኮፒ ክገብረልና ይኽእል እዩ ምክንያቱም ፕሮቴክት ዝገበርናዮ ነገር ስለ ዘልዕልናዮ እዚ ሕዚ ኮፒ ክገብረልና ይኽእል እዩ ኣብዚ መፂና ፔስት ተልናዮ ሕዚ ክኽእለና ኣይኽእልን ማለት እዩ ስለዚ ኮፒ ኮይኑ እንኦ ኣብዚ እኒአና ኣፍሪካ 01 ኮፒ ዝብል ስለዚ እዚ ናይዚ ኮፒ ኮይኑ እንኦ ብከምዚ እውን ክንምልሶ ንኽእል ኢና ማለት እዩ ካሊእ ከዓ ብስሩ እውን ንሓደ ስፔሲፊክ ዝኾነ ግራንት ኣካውንት ክህቦ ንኽእል ኢና ንኣድሚኒስትሬተር ጥራሕ ትኮይኑ ንኣድሚኒስትሬተር ዩዘር ኔሞም ሕዚ ዩዘር ፒሲ ትኮይኑ ዩዘር ፒሲ ስለዚ ሕዚ ከምኡ ዓይነት ንምፅሓፍ እውን እንታይ ኢና ንገብር ካብ ፓዝኔም ንፅሕፍ እሞ ስላሽ ኢልና ግራንት ንፅሕፍ ካብኡ ዩዘር ኔሙ ዩዘር ኔም እዚኣ ፅሒፍና ኣብ ቅድሚት ኤፍ ንብል ማለት እዩ ኤፍ ኣብ ቅድሚት ማለት ፉል ኮንትሮል ማለት እዩ ፉል ኮንትሮል ፐርሚሽን ሃቦ ማለት እዩ ስላሽ ቲ ማለት እንደገና ንኩሎም ኣብ ትሕቲኡ ዘለዎ ፋይላት ኤንድ ፎልደራት ማለት እዩ ንኣብነት ሕዚ እዚኣ ታይትላ ሲ ዩዘርስ ኤችፒ ዴስክቶፕ ኣፍሪካ እዚ ዝፓዙ እዩ ካብኡ መጀመርያ እንታይ ኢና ንገብር እዛ ኣይ ካልካ ሲኤልኤስ ኢልና ካብኡ እዛ ፓዝሳ ካብኡ ግራንት ኣድሚኒስትሬተርስ ንዝኾኑ ጥራሕ ፉል ኮንትሮል ሃቦም ኢልና ከምዚ ጌርና እውን ኣፕላይ ክንገብር ንኽእል ኢና ማለት እዩ እምበኣርከስ ክቡራት ተኸታተልትና ናይ ሎማዓንቲ ትምህርትና ነዚ ይመስል ነይሩ ዝቕፅል ዘሎ ብካሊእ ዓይነት ቶፒክ እስካዕ ንራኸብ ከዓ ድሓን ጠንዩ ነዚ ቻናል እዚ ሓደሽቲ ዝኾንኩም ሰባት ተሃሊኹም ከዓ ፕሊስ ፕሊስ ሰብስክራይብ ብምግባር ኣተባብዑና ደገፍኩም ኣይፈለየና ሼር ላይክ ብምግባር ድማ ንካልኦት ሰባት እውን ንክባፃሕ ግበሩ ክስርሐልኩም ትደልይዎ ፕሮግራም ተሃልዩ ከዓ ኣብ ኮሜንት ፅሓፉልና እሞ ብዛዕባኡ ተዘጋጅና መፂና ክንሰርሐልኩም ኢና ስለዝተኸታተልኩምና ኣዝና የቐኒለይ ነመስግን የቐኒለይ ሰናይ ቅነ